ካብ ፍርቅ ናይ ዝወርሒ ጀሚሩ ኣብ ገለ ክፋል ንጥፈታት ዝነበረ ቀይድታት ለበዳ ኮሮና ምፍኻስ ክግበረሉ መንግስቲ ኣውጅሎም ብ111,000 ብር ከም ዝተገዘአ ዝንገረሉ ሓደ ናይ ስጋ ከብቲ ኣብ ቀርኒ ኣፍሪቃ ዝኸበረ ዋጋ ዘለዎ እንስሳ ተባሂሉ ከም ዘሎ ተሓቢሩ ሰላም ንዓኹም ይኹን ክቡራት ተኸታተልቲ ካብ ስቶክሆልም ዝመደበሩ ስቱዲዮ ሃርሞኒ ሚድያ ንሎም ሰንበት ዘደለናዮ ዜናዊ መሰናዶና ናብኹም ከብለ ሰናይ ምክትታል መንግስቲ ሽወደን ኣብ ውስናት ንጥፈታት ምፍካስ ቀይድታት ኮሮና ንኽገብር እማመ ከም ዘቕረበ ሽወደን ኣውረደ ኢኮት ገሊጹ ክብል ማዕከን ዜናታት ኣቃልሑም ካብ ዕለት 17 ግንቦት ጀሚሩ ኣብ ከም ዓበይቲ ስፖርታውን ባህላውን ዝኣመሰሉ ንጥፈታት ክሳብ 500 ሰባት ዝኣኽሉ ኣብ ዝተመደበ ወናብር ኮፍ ብምባል ክእከቡ ከም ዝኽእሉ ዝገለጸት ሚኒስተር ባህልን ስፖርትን ሽወደን ኣማንዳ ሊንድ እዚ ተግባራዊ ዝኸውን ግን ኩነታት ምስፍሕፋሕ ለበዳ እንተ ኣፍቂዱ ጥራዩ ክትብል ሓቢራ ኣብ ክፉት ቦታ ርሕቐት ካብ ብምሕላው ዝግበር ምትእኽኻብ ትሑት ዝኾነ ናይ ምትሕልላፍ ተኽእሎታት ስለ ዘለዎ እዩ ክትብል ሚኒስተር ሊንድ ምስ ሬድዮ ኢኮት ኣብ ዘካየደቶ ርክብ ገሊጻ ሙሉእ ክታበት ዝፈጸሙ ሰባት ኣብ ግዳም ማስክ ምውዳይ ኣይከድልዮምኒ ክብል ኣሜሪካዊ ማእከል ምቁጽጻርን ምክልኻልን ሕማማት ኣፍሊጡ ኩሉ ዘድሊ ክታበታት ዝወስዱ ሰባት ንበይኖም ወይ ኣብ ንኡስ ምትእኽኻብ ናይ ኩቱባት ሰባት እንክኾኑ ማስኮም ምውጻእ ከም ዝኽእሉ ዝገለጸት ሓበሬታ ኣብ ውሽጢ ኣዳራሽ ከምኡውን ሰባት ዝእከብሉ ከባቢታት ግና ማስክ ናይ ምውዳይ መምርሒ ከም ዘገልግል ገሊጹሎም ዛጊት 95 ሚልዮን ኣሜሪካውያን ክታበት ኮቪድ-19 ከም ዝወሰዱ ይፍለጥ ፕሬዚደንት ኣሜሪካ ጆ ባይደን ነዚ ብሰሉ ዝወፀ መምርሒ ምክልኻልን ምቁጽጻርን ሕማማት ዓብይ ስጉምቲ ክብል ናድኡ ገሊጹሎም ንሱ ወሲኹ እንድሕር ተኸቲብካ ነቲ ቫይረስ ናይ ምትሕላፍ ኮነ ካብ ካልኦት ናይ ምቕባል ተኽእሎኻ ኣዝዩ ዝተሓተ እዩ ክብል ተመራመርትና ናብ መደምደምታ በፂሖም ኣለው ብሓፂሩ ዝተኸትበ ሰብ ብዙሕ ክገብር ይኽእል ኢሉ ብዘይካዚ ጆ ባይደን ምኽታብ ሃገራዊ ጉቡእ ምፍጻም ምዃኑ ብምምልካት ዘይተኸትቡ ዜጋታት ነዚ ዕማም ክፍጽሙ ኣዘኻኺሩ ቅድሚ 22 ዓመታት ኣብ ኤምባሲ ኣሜሪካ ናይሮቢ ብኣልቃዒዳ ብዝተፈጸመ መጥቃዕቲ ኣብቲ መጥቃዕቲ ጉድኣት ዝወረዶም ኣሜሪካውያን ካሕሳ ክቕበሉ እንከለዉ ብዙሓት ካብቶም ግዳያት ግና ዝኾነ ካሕሳ ዘይምርካቦም ዘሕዝን ምዃኑ ይግለጽ ኣሎ እተን ክልተ ምፍንጃራት ከጋጥማ እንከለዋ ብስራሕ ምኽንያት ኣብ ጥቓታ ኤምባሲ ዝነበረት ሓንቲ ኬንያዊት በቲ ሓደጋ 4 ምስኣ ዝነበሩ ሰባት ክሞቱ እንከለዉ ንሳ እውን ኣጥፊኣ ከም ዝወደቐትን ንሕክምና ናብ ደቡብ ኣፍሪቃ ከይዳ ካብ ዓንዲ ሕቖኣ 15 ስኩጆታት ከም ዝወፀላ ትገልጽ ዝሓለፈ ወርሒ ሱዳን ነዞም ግዳያት ናይ 335 ሚልዮን ዶላር ካሕሳ ከም ዝኸፈለትን በዚ ድማ ካብ ዝርዝር ግብረ ሽበራ ዝምወላ ሃገራት ክትወፅእ ከም እተገብረን ዝዝከር እዩ እንተኾነ ግና ኣብ ዝርዝር ካሕሳ ዝኣተዉ ስድራ ቤት ኣሜሪካውያን ግዳያትን ሰራሕተኛታት ኤምባሲ ምዃኖም ከም ዘሕዘና ገሊጻላ ብመሰረት እዚ መምርሒ ዝበዝሑ ካብቶም 5,000 ኣብ ልዕሊ ኤምባሲታት ኣሜሪካ ናይሮቢ ዳሬ ሰላምን እተጠቕዑ ሰባት ካሕሳ ኣይክረኽቡን እዮም ኣብ ክልል ኣምሓራ ዞባ ሰሜን ሸዋ ዘጋጠመ ጉዳይ ኮይኑ ዘዕበያ ወይ ዘይወለደ ኣጓለን ቀቲለን ብዝብል ናይ 20 ዓመት ማእሰርቲ ተፈሪድዎን ኣብ ቤት ማእሰርቲ ን5 ዓመታት ከም ዝጸንሓ ሓበሬታ ፖሊስ የመልክት ወይዘሮ ኣዛለች ቤታ ብድሕሪ ዝተፈርደን ፍርዲ ን5 ዓመታት ኣብ ቤት ማእሰርቲ ከም ዝጸንሓ መምርሒ ኣብያተ ህንጸት ዞባ ሰሜን ሸዋ ንቢቢሲ ሓቢሩሎ በዓል ሞያ ህዝባዊ ርክባት እቲ መምርሒ ኮማንደር ደበበ መኳርያ ከም ዝሓበሮ ብሓሶት ተመስኪርዎን ኣብ ማእሰርቲ ዝጸንሓ ወይዘሮ ኣዛለች ክፍትሓ ክውሰን ዝኽኣለ እታ ተቐቲላ ዝተባሃለት መንእሰይ ብሂወት ከም ዘላ ስለ ዝተረጋገጸ እዩ በዚ ምኽንያት ከዓ ካብ ገበን ነፃ ከም ዝኾና ተረጋጊጹሎም ሓደ ኣብ ሆስፒታል ጥልያን ዝሰርሕ ዝነበረ ውልቀ ሰብ ንዝሓለፈ 15 ዓመታት ናብ ስራሕ ከይወፈረ ብኸፉ ደሞዝ ክወስድ ከም ዝጸንሐ ማዕከን ዜናት ሃገር ኣቃሊሕን እቲ ውልቀ ሰብ ካብታ ኣብ ደቡባዊ ክፋል ከተማ መካታን ዛሮ እትርከብ ቻያቾ እትበሃል ሆስፒታል ካብ 2005 ጀሚሩ ንሓንቲ መዓልቲ እውን ናብ ስራሕ ወፊሩ ኣይፈልጥን እቲ ተኸሲሱ ኣብ ትሕቲ ቀይዲ ዝርከብ ውልቀ ሰብ ብምጥፍፋእ ገንዘብን ክሲ ቀሪብዎ ከም ዘሎ ኣንሳ ዝተባሃለት ማዕከን ዜና ኣቃሊሓ እቲ ሰራሕተኛ ሆስፒታል ዝነበረ ውልቀ ሰብ ናብ ስራሕ ከይወፈረ ክሳብ ሕጂ ብጠቕላላ 538,000 ዩሮ ደሞዝ ተቐቢሉ ኣብቲ ሆስፒታል ዝሰርሑ 6 ማናጀራት እውን ምስ ናይ ውልቀ ሰብ ክሲ ብምትሓሓዝ ይሕተቱ ከም ዘለው ተፈሊጡ መንግስቲ ዓዲ ጣልያን ኣብ ህዝባውያን ጽላታት ይፍጸም ኣሎ ንዝበሃል ምጥፍፋኣት ብኩራት ሰራሕተኛታትን ኣመልኪቱ ምጽራይ ኣብ ዝገብረሉ ዝነበረ ጉዳይ ናይ 15 ዓመት ከይሰርሐ ደሞዝ ተቐበለ ውልቀ ሰብ ክፈልጦ ኪኢሉ
ንልዕሊ 30 ዓመታት ኣብ ሓንቲ ናይ ጣልያን ደሴት ንበይኖም ዝነበሩ ሽማግለ ካብታ ደሴት ከም ዝተባረሩ ኣገልግሎት ዜና ቢቢሲ ሓቢሩ። ወዲ 81 ዓመት ማውሮ ማርዲኒ ብ1989 ቡዲሊና ብትበሃል ደሴት ኣምሪሖም። ኣብኡ ድማ ንኣስታት 32 ዓመታት ንበይኖም ኣብታ ደሴት ይነብሩ ነበሩ። ቡዲሊ ኣብ ባሕሪ ሜዲተራንያን እትርከብ ኮይና ሰብ ካብ ዘይነብሩለን ጽቡቓት ደሴታት ሓንቲ እያ። ማውሮ ኣብዛ ደሴት ዝነብሩ ብሕታዊ ሰብ እዮም። ካልእ ብዝተረፈ ብምሉኡ ናይ ተፈጥሮ ጸጋ እዩ። ኣብ ዝሓለፈ ዓመት ግን ሰብ ዋናታ ደሴት ውጹልና ከም ዝበሉ ቢቢሲ ሓቢሩ። እቶም ሽማግለ ምስ ሰብ ተፈላለዮም እዚ ኩሉ ዓመታት ክነብሩ እንከለዉ መብራህቲ ዝረኸቡ ካብ ሶላር ማለት ካብ ፀሓይ ብርሃን ብዝርከብ ሓይሊ ከም ዝነበረን ክፍለጥ ተኻኢሉ። ኣብ እዋን ክረምቲ ካብ 30 ክሳብ 40 መጽሓፍቲ የንብቡ ከም ዝነበሩ እውን ይግለጽ። እዞም ሽማግለ ቅድሚ 4 ዓመታት ምስ ቢቢሲ መደብ ኣውትሉክ ኣብ ዝነበሮም ጸንሒት ኣብ ህይወት ዘመኖም ዘይተለምዱ ነገራት ምግባር ዝፈትውን ከም ዝነበሩ ጠቂሶም ነይሮም። ሚስተር ማርናዲ ብሞያ ናይ ስፖርት መምህር እዮም። ኣብ መወዳእታ ምስ በዓል ትንሳኤ ኣቆጻጽራ ግእዝ ብዝተኣሳሰር ዜና ኣብ ኢትዮጵያ ኣብ ምዕራብ ሽዋ ኣብ ዝተባህለ ዓዲ ብምኽንያት ዕዳጋታት በዓል ትንሳኤ ተባሂሉ ሓደ ከብቲ ብምፍራይ ዝናበሩ ኣቦ ሓደ ግዙፍ ናይ ስጋ ብዕራይ ብ115,000 ናይቲ ሃገር ብር ማለት ኣስታት 60,000 ክራውን ብምኽፋል ካብ ሓደ ሓረስታይ ከም ዝገዝኡ ኣገልግሎት ዜና ኣፍሪቃ ቢቢሲ ኣብ ዝዘርግሑ ዜና ኣፍሊጡ። ብመሰረት እቲ ሓበሬታ እቲ ከብቲ 3 ዓመት ሙሉእ ከም ዝተቐለበን ንስጋ ተባሂሉ ዝተዳለወ ምዃኑን ተፈሊጡ። እዚ ኣብቲ ሃገር ዝኸበረ ዋጋ ዝተዋህበሉ ብዕራይ ዝገዝኡ ሓረስታይ ከም ዝሓበረዎ ንዓበይቲ ሆቴላትን ቤት ምግብን ንኽውዕል ካብ 3,000 ንላዕሊ ብምኽሳብ ክሸጥዎ ምዃኖም እቶም ናይ ሕጂ ዋና ሓቢሮም ኣለዉ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ሰንበት ዘዳለናዮ ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ኣብ ጾምን ጸሎትን ንዝጸናሕኩም እንቋዕ ጾመ ልጓም ፈትሓልኩም ንኹልኹም ምእመን ክርስትና እንቋዕና በዓል ትንሳኤ ኣብጽሓኩም እናበልና ኣብ ናይ ጽባሕ ዜናዊ ፈነወ ክሳብ ንራኸብ ሰሰናይ ንዓኹም።